ብርሱን ወነይ ቢገያ፣ ብእምነት ምሒር ቢገያ። እወ። መሬት ኣልሸ ኾሊለ ረኺበያ፣ ብደም ረሃፀ ዑባ ኼለያ፣ ዑባ ኼለያ። ከምኣ እስኪ በል ኢሳያስ ኢልካ። እወ። ቀጽል። ብርሱን ወነይ ቢገያ፣ ብእምነት ምሒር ቢገያ፣ መሬት ኣልሸ ኾሊለ ረኺበያ፣ ብደም ረሃፀ ዑቕፊ ኼለያ፣ ዑቕባ ኼለያ። ኣንታ ኢሳያስ፣ ስምዐኒ እማ ጽን ኢልካ እንታይ ከም ዝብለካ ዘለኹ። በል፣ እታ ብልዕቲ እታ ዜማ እማ ተረድአኒ። እታ ብልዕቲ እማ። ብርሱን ወነይ ቢገያ፣ ብእምነት ምሒር ቢገያ፣ መሬት ኣልሸ ኾሊለ ረኺበያ፣ ብደም ረሃፀ ዑባ ኼለያ፣ ዑባ ኼለያ። ከምዚኣ እንድበል። ዋ፣ ኣታ ዘይትገድፈና፣ ሃይለ የሱዕ። ዘይትገድፈና ጠርጠ ያኺ። ከከም ናትና ኢና ንብሎ እምበር፣ ኣነ ከም ናትካ ከመይ፣ ኣነ ከም ናተይ እየ ዝገብር እምበር፣ ከም ናትካ ከመይ። ወዲ ከልቢ። ብህዝባዊ ኲናት እየ ጎረረይ ተወቂዐ እምበር። ከምኡ ኢልካ እያ። ኣነ እኮ ጎረረይ ጥይተይ ተውዕል ኢልካ እያ። እወ። ህዝባዊ ኲናት እኮ እዩ ከምኡ ገይሩ ዝብል። እወ። ኣነ እኮ ጠርጠ፣ ዋ፣ ከከም ናትና ኢና ንገብር እምበር፣ ኣነ ጎረረይ ተወቃዕኹን። ከም ናተይ እየ ዝገብሮ። ወዲ ከልቢ፣ ኣነ እኮ ብህዝባዊ ኲናት እየ ጎረረይ ተወቂዐ እምበር ክላገጽ ድየ።